ሰላም ክቡራት ተኸታተልቲ ኤቢቲ ቻነል፣ ከመይ ኣለኹም? ኣብ ኤቢቲ ቻነል ከምቲ ጀሚርናዮ ዘለና ናይ ማይክሮሶፍት ኦፊስ ትምህርቲ፣ ማይክሮሶፍት ዎርድ ተኸታቲልና ኢና። ሕጂ ኸኣ ማይክሮሶፍት ኤክሰል በብመዓልቱ ክንከታተል ኢና። ንሎማዓንቲ ድማ ኢንትሮዳክሽን ናይ ማይክሮሶፍት ኤክሰል ክንርኢ ኢና። ማይክሮሶፍት ኤክሰል ንዝተፈላለየ ስራሓት፣ ብቁጽሪ ዝስርሑ ስራሓት፣ ብቻርት መልክዕ ዝዳለዉ ሰነዳት፣ ንኳልኩሌሽን ዘድልዮም ሰነዳት፣ ኮታ ማይክሮሶፍት ኤክሰል ንተማሃራይ ይኹን ንመምህር ይኹን ንኹሉ ዘድሊ ኣዝዩ ሓያል ዝኾነ ሶፍትዌር እዩ። ማይክሮሶፍት ኤክሰል ክንጽዕን እንተ ደኣ ኮይንና ምስ ማይክሮሶፍት ኦፊስ ኢና ንጽዕኖ፣ ምስ በዓል ማይክሮሶፍት ዎርድ፣ ማይክሮሶፍት ኣክሰስ፣ ማይክሮሶፍት ፓወርፖይንት፣ እዞም ማይክሮሶፍት ኦፊስ ዝበሃሉ እዮም። ማይክሮሶፍት ኦፊስ ዝተፈላለዩ ቨርጅን እዩ፣ ኣብ ዝተፈላለየ ዓመተ ምህረት ዝተሰርሐ እዩ። ካብ ማይክሮሶፍት ኦፊስ 1997 ሕጂ ክሳብ ማይክሮሶፍት ኦፊስ 2019፣ 2020 በጺሑ ኣሎ። ኣነ ማይክሮሶፍት ኤክሰል 2016 ኣብ ኮምፒውተረይ ጽዒነዮ ኣለኹ። ማይክሮሶፍት ኤክሰል ክኸፍት እንተ ደኣ ኮይነ ኣብታ ስታርት ባተን ምስ ጠወቕኩ ኤክሰል ኢለ ይጽሕፈላ። ሽዑ ኤክሰል 2016 ኣብ ኮምፒውተረይ ተጻዒኑ ኣሎ ተምጻለይ። ወይ ራይት ክሊክ ገይረ ንቐጻሊ ብቐሊሉ ክረኽባ እንተ ደኣ ደልየ ፒን ቱ ታስክ ባር እንተ ደኣ ኢለያ ኣብዞም ታስክ ባር ትመጻለይ። ኣብዚኣ ጠዊቐ ከኣ ብቐሊሉ ይኸፍታ ማለት እዩ። ሽዑ ማይክሮሶፍት ኤክሰል ምስ ተኸፈተትለይ ኣብ ማይክሮሶፍት ኤክሰል ኣብዚኦም ዝተዳለዉ ወርክቡክ ናይ ኤክሰል ኣለዉና። እንታይ ዓይነት ስራሕ ክንሰርሕ ንደሊ ዝተዳለዉ ኣለዉና። በቶም ዝተዳለዉ ጌርና ንሕና ኣተዓዳዲና ክንጥቀመሉ ንደሊ እንተ ደኣ ኮይና ናይ ሴልስ ሪፖርት ዲና ክንሰርሕ ንደሊ፣ ናይ ሸቐጥ፣ ናይ ቢሊንግ ስቴትመንት ዲና ክንሰርሕ ንደሊ፣ ናይ ብላድ ፕሬሸር ትራከር ዲና ክንሰርሕ ንደሊ፣ ዝተፈላለየ ንሕና ክንሰርሖ ንደሊ፣ ናይ ለቓሕ ዲና ክንሰርሕ ንደሊ፣ ናይ ወርሓዊ ባጀት ዲና ክንሰርሕ ንደሊ፣ ታይም ካርድ ዲና ክነዳሉ ንደሊ፣ ወጻኢታትናን ኣታዊታትናን ሪፖርት ንገብረሉ ዲና ከነዳሉ ንደሊ፣ ዝተዳለወ ኣለና። እንተ ደኣ ሓዳሽ ብላንክ ዶክመንት፣ ብላንክ ወርክቡክ ከፊትና ባዕልና ኣእቲና ከምቲ ንደልዮ ስራሕ ክንሰርሕ እንተደሊና ከኣ እዛ ብላንክ ዶክመንት ንጥቀም ማለት እዩ። ኣብዚ ከኣ እንታይ የምጻልና? ሪሰንትሊ ተኸፊቶም ዝነበሩ፣ ሪሰንት ማለት ኣብ ቀረባ እዋን ክንሰርሓሎም ዝጸናሕና። እዚኣ ንኣብነት ኣብ ዝሓለፈ ሰሙን ዝተሰርሓ እየን። ነዚ ክትሰርሖ ዝነበርካ ክትቅጽሎ እንተ ደኣ ደሊኻ ከኣ ካብዚ ከፊትካ ትቕጽል ማለት እዩ። ኣብዚኣ ኦፐን ኣዘር ወርክቡክስ ትብል ኣላትና። ኣብዛ ኦፐን ኣዘር ወርክቡክስ ትብል ከኣ ካልእ ኣብቲ ኮምፒውተር ሴቭ ዝኾነ ኣብቲ ኮምፒውተር ዝተቐመጠ ወርክቡክ እንተ ደኣ ሃልዩና ኮይኑ ካብኡ ከፊትና ክንጥቀም ንኽእል ማለት እዩ። ንሕጂ እዛ ብላንክ ወርክቡክ ክኸፍት እየ። ኣብኣ ዳብል ክሊክ ገይረ ይኸፍታ። ማይክሮሶፍት ኤክሰል ነዚ እዩ ዝመስል። ሕጂ ኣብዚኣ መጀመርያ ታይትል ባር እያ ትበሃል እዚኣ። እዛ ታይትል ባር እንታይ እያ ትሕብረና? እታ ከፊትናያ ዘለና ዶክመንት ወይ ከዓ ሰነድ ብምንታይ ሽም ሴቭ ኮይና ኣላ፣ ብምንታይ ሽም እያ ትፍለጥ፣ ታይትል ናይታ ናትና ንሰርሓ ዘለና ዶክመንት። ሃይፈን ጌራ ቀጺላ ኸኣ ኤክሰል ኢላ ኣላ። እቲ ከፊትናዮ ዘለና ሶፍትዌር ከኣ ማይክሮሶፍት ኤክሰል ምዃኑ ከኣ ይሕብረና ኣሎ ማለት እዩ። ማይክሮሶፍት ኤክሰል ምዃኑ። ካልእ ሶፍትዌር እንድሕር ከፊትና ኣብዛ ታይትል ባር ኩሉ ግዜ ስም ናይታ ንሕና ከፊትናያ ዘለና ፋይል፣ ናይታ ከፊትናያ ዘለና ፋይል ሽማን እንታይ ዓይነት፣ ንኣብነት ኣብ ማይክሮሶፍት ዎርድ ንሰርሕ ተሊና እዚኣ ማይክሮሶፍት ዎርድ ኢላ እያ ትሕብረና። ካልእ ሶፍትዌር እንተ ደኣ ከፊትና እንታይ ዓይነት ሶፍትዌር ምዃኑ ትሕብረና። እዚኣ ታይትል ባር ትበሃል ማለት እዩ። እዚኣ ሕጂ እዛ ፋይል እዚኣ ቡክ 1 እያ ትበሃል። ማይክሮሶፍት ኤክሰል ካብቶም ካልኦት ሶፍትዌራት ፍሉይ ዝገብሮ ነገር እንታይ እዩ? ብመልክዕ ወርክቡክ እዩ ዝዳሎ፣ ብመልክዕ መጽሓፍ እዩ ዝዳሎ። ኣብ ካልኦት ሶፍትዌራት ሓደ ፋይል ኢና ኣብ ሓደ ከነቐምጦ ንኽእል፣ ብፔጅ ፈላሊና ከነቐምጦ ንኽእል። እዚ ግን ወርክቡክ ኮይኑ ሓደ ቡክ ኮይኑ ዝተፈላለዩ ወርክሺትስ ከዓ ዘለዎ እዩ። ሓደ መፅሓፍ ኮይኑ ዝተፈላለየ ገፃት ዘለዎ ብመልክዕ ቡክ እዩ ዝፍለጥ ማይክሮሶፍት ኤክሰል ፋይል። እዚኦም ኣብዛ ላዕሊ ዘለዉ ኲክ ኣክሰስ ቱልባርስ ይበሃሉ። ኲክ ኣክሰስ ቱልባርስ ማለት ብቕልጡፍ ዘድልዩና ኣብዚ ክንረኽቦም ንኽእል። ኣብዞም ሜኑ ባርስን ኣብዞም ቱልባርስ ኣብዞም ኮማንድስን ክንረኽቦም ንኽእል ኮይኖም ግን ብተደጋጋሚ ንጥቀመሎም እንተ ደኣ ኮይኖም ኣብዚ ንገብሮም እሞ ኲክ ኣክሰስ ቱልባርስ ከዓ ብቕልጡፍ ዘዘድልዩና ነገራት ክንጥቀመሎም ይሕግዙና። እዞም ካብ ፋይል ኢሎም ስጋዕ ቪው ተፃሒፎም ዘለዉ ፋይል፣ ሆም፣ ኢንሰርት፣ ፔጅ ሌይኣውት፣ ፎርሙላስ፣ ዳታ፣ ሪቪው፣ ቪው ዝብሉ እዚኦም ከዓ ሜኑ ባርስ ወይ ከዓ ታብስ ኢና ንብሎም። እዚኦም ከዓ እንታይ እዮም ዝጠቕሙና? ዝኾነ ዓይነት ስራሕ ንሰርሖ ኣብኦም እንዳተወከስና ካብኦም ዘዘድልየና ነገር እንዳወሰድና ንጥቀመሎም እዮም። መብዛሕትኡ ግዜ ንሕና ንጥቀመሉ እዚ ሆም ታብ እዩ። እዚ ሆም ታብ መብዛሕትኡ ግዜ ኢና ንጥቀመሉ። ካልእ ኢንሰርት ከነእቱ እንተ ደኣ ደሊና ኢንሰርት ንጥቀም። ፔጅ ሌይኣውት ነቲ ናትና ፔጅ ክነተዓራርዮ እንተ ደኣ ደሊና ንጥቀመሉ። ስለዚ እዚኦም ታብስ ይበሃሉ። እዚኦም ኣብ ታሕቲ ዘለዉ ከዓኒ ቱልባርስ ወይ ከዓ ኮማንድስ ኢልና ንፅውዖም። ኩሉ ዘድልየና ምቅይያራት ኣብቲ ንሕና ንፅሕፎ ሰነዳት ዘድልየና ምቅይያራት ዘድልየና ምዕባለታት ካብዚኦም ኮማንድስ እንዳተጠቀምና ንጥቀም ማለት እዩ። ኣብዚኣ እንታይ ኣላትና? ሪበን ዲስፕሌይ ኦፕሽን ኣላትና። እዛ ሪበን ዲስፕሌይ ኦፕሽን ነዞም ዝበልናዮም ኮማንድስ ወይ ከዓ ታብስ ክንሓብኦም እንተ ደኣ ደሊና፣ ኣውቶ ሃይድ ሪበን እንተ ደኣ ኢልናያ፣ እታ ናትና ዶኩመንት እንታይ ትኸውን ኣላ? እታ ናትና ፋይል እቶም ታብስን እቶም ኮማንድስን ዘይብላ ትኸውን ኣላ ማለት እዩ። ሾው ታብስ እንተ ደኣ ኢልናያ ከዓ ነቶም ኮማንድስ ኣልያ ነቶም ታብስ ጥራሕ ተርእየና ማለት እዩ። እዛ ሪበን ዲስፕሌይ ኦፕሽን። ሾው ታብስ ኤንድ ኮማንድስ እንተ ደኣ ኢለያ ከዓ ነቶም ኮማንድስ ኩሎም ተርእየኒ፣ ነቶም ታብስ ከዓ ተርእየኒ። ስለዚ ኩሉ ዓይነት ሶፍትዌር ሜኑ ባርስን ቱልባርስን ኣለዎ። ማይክሮሶፍት ኤክሰል ከዓ እዚኦም ሜኑ ባርስ እዚኦምን እዚኦም ኮማንድስ እዚኦምን ኣለዎ። ሕራይ ክቡራት ተኸታተልቲ ኤቢቲ ቻነል፣ ከመይ ጸኒሕኩም? እዚ ክንከታተሎ ዝጸናሕና ኢንትሮዳክሽን ናይ ማይክሮሶፍት ኤክሰል እዩ ነይሩ። ኣብ መጻኢ ድማ ብኻልእ ትሕዝቶ ስጋብ ንራኸብ፣ ደሓን ቀንዩ።